إسرائيل عشامر هاجرنا رخيبة ربح هاجرنا تعنو ولا إذا قال ليه كان أمريكا يو إذا حساب رديت أمريكا مقانون مرقات حدا مردات أخنا لكم لومي أول حي كاتيت علت 20 شمونتن قلت شحن 10 شمونتن عام تمرت باقوا أطرا أمريكا عندما مارش شوعت قلت شحن 20 شدشن بفريد زكاريا أما زيت واشنطن بوست أو عمدي أوبنيون تصحفه Beware an Iranian power vacuum ripe for civil war. نحد وقع استقالع ناي سلطان كفتت إيران تتنقعو زبل عنقز كابتي أبقى 10 شعات السفرة ملوء تحستو بزرزر ترقيمنا كنا أربلكم إنا ندحر منم زي تبرزنا صحابريتا تدليو خوينكم كساع زوردا تقتاتلونا نوقع حد استقالع ناي سلطان كفتت إيران تزبعيو بفريد زكاريا أب واشنطن بوست ኣብዚ ሰሙን መምሕዳር ትራምፕ ዝኾነ ዋሽንግተን ናይ ስርዓት ለውጢ ምድላው ብዘይ ተገበረሉ ኩናት ሬጂም ቼንጅ ባይ ጃዝ ኢምፕሮቫይዜሽን ዝመስል ስትራቴጂ ክተል ከም ዘሎ ብግልፂ ይረአ ኣሎ። መጀመርያ ፕሬዚደንት ትራምፕ ንህዝቢ ኢራን ተላዒሉ ህዝቢ ኢራን ንመንግስትኩም ገልብጡ ክብል ይፀውዑ። እቲ ስርዓት ብኡ ከይፈረሰ ምስ ቀረየ ግን እቲ ፃውዒት ናብ ብዘይ ቅድመ ኩናት ኢድካ ምሃብ አንኮንዲሽናል ሳረንደር ቀይርዎ። ሰበስልጣን ምሕዳር ድማ እቲ ኣብ ቴህራን ዘሎ ስርዓት ክሳብ ዝወደቕ ወታደራዊ ፀቕጢ ክቕፅሉ ምዃኖም ይዛረቡ ኣለዉ። እቲ ዓብዪ ሕቶ ኣሜሪካውያን ግን እቲ ስርዓት እንተፈሪሱ ብድሕሪኡ እንታይ ክመፅእ ዝብል እዩ። ኢራን ከም በዓል ግብፂ ወይ ቱኒዝያ ኣይኮነትን ብማዕበል ሰባት ስርዓት እትቕይር ኣላ። እቲ ሃገር ብርክት ዝበሉ ናይ ፖለቲካ ዓሌትን ሃይማኖትን ምክፍፋላት ዘለዎ ሃገር እያ። እቲ ኣብ ቴህራን ዘሎ ማእኸላይ መንግስቲ እንተደኣ ፈሪሱ እቲ ሃገር ናብ ደማዊ ሕድሕድ ውግእ ናይ ምእታው ተኽእሎኣ ኣዝዩ ዝለዓለ እዩ። ከምቲ ኣብ ሊብያን ሶርያን ዝተረኣየ እዩ ከጋጥም። ሓደ ዓብዪ ስርዓት ክወድቕ ከሎ ዝፍጠር ናይ ስልጣን ክፍተት ፓወር ቫኪዩም ብጎንፂ ዝተመልአ ሓደገኛ ውድድር እዩ ዘስዕብ። ካብዚ ብተወሳኺ ፕሬዚደንት ትራምፕ ንኩርዳውያን ተዋጋእቲ ደገፍ ክህብየ ክብል ቃል ኣትዩ ኣሎ። እዚ ድማ ነቲ ኩነታት ዝበኣሰ መርዛሚ እዩ ዝገብሮ። እዚ ስጉምቲ እዚ ንኢራን ኣብ ውሽጢ ንምብህታን ዝዓለመ እዩ። እንተኾነ ግን ንሓንቲ ከም ኢራን ዝበለት ዓባይ 80 ሚልዮን ህዝቢ ዘለዎ ሃገር ምብህታን ማለት ንመላእ ማእኸላይ ምብራቕ ዘናውፅ ስደትን ዕግርግርን ምፍጣር ማለት እዩ። ንኣውሮፓ ብስደተኛ ምጥልቕላቕ ማለት እዩ። ይትረፍ 80 ሚልዮን ህዝቢ ኢራን 20 ሚልዮን ህዝቢ ሶርያ ዓለም ይኹን ኣሜሪካ ኣይተሸከመቶን። እስራኤል ነዚ ኩነታት ከም ዓወት ትሪኦ ትህሉ ትኸውን። ንሳ ፀላኢና ካብ ውሽጡ ይበታተን ኣሎ ኢላ ክትሓስብ ትኽእል እያ። እንተኾነ ግን እዚ ረብሓ እምበር ረብሓና ኣይኮነን። ብዓይኒ ረብሓ ኣሜሪካ ክሕሰብ ከሎ ኣብ ኢራን ዝፍጠር ውግእ ሕድሕድ ዝኾነ ረብሓ የብሉን። ብኣንጻሩ እቲ ህውከት ንዓመታት ዝፀንሕ ደማዊ ግጭት መብዛሕ ጉጅለታት ግብረ ሽበራን ከምኡውን ንዋጋ ነዳዲ ኣብ መላእ ዓለም ዘናውፅ ስግኣትን እዩ ዝፈጥር ይብል። ኣብ መወዳእታ ድማ ፈሪድ ዘካርያስ ሓደ ስርዓት ክወድቕ ጥራይ ምግባር ስትራቴጂ ይኮነን ይብል። ደብድብ እሞ ተስፋ ግበር ቦምብ ኤንድ ሆፕ ዝብል ኣገባብ ኣብ ኢራን ኣይሰርሕን እዩ። ታሪክ ከም ዘምህረና ኣብቲ ሃገር ዝፍጠር ናይ ስልጣን ክፍተት ካብቲ ሕጂ ዘሎ ስርዓት ንላዕሊ ንዓለም ይኹን ንኣሜሪካ ሓደገኛ ክኸውን ይኽእል እዩ ክብል ይዓጾ። እስራኤል ዓሻምር ሃገርና ረኺባ ረብሓ ሃገርና ትዕንው ኣላ። እዚ ቃል ልሂቃን ኣሜሪካ እዩ። እዚ ሓሳብ ርድኢት ኣሜሪካውያን ምዃኑ ንምርግጋጽ ሓደ መረዳእታ ክነቕርበልኩም። ሎሚ ኣብ ወርሒ የካቲት ዕለት 28 2018 ዓም ተምረት ብኣቋፅራ ኣሜሪካውያን ድማ ማርች 7 2026 ብፈሪድ ዘካርያ ኣብ መጽሔት ዋሽንግተን ፖስት ኣብ ዓምዲ ኦፒኒየን ዝተጻሕፈ Beware an Iranian power vacuum ripe for civil war. ንሕድሕድ ውግእ ዝተቃልዐ ናይ ስልጣን ክፍተት ኢራን ተጠንቀቑ ዝብል ዓንቀጽ ካብቲ ኣብ ገጽ 17 ዝሰፈረ ሙሉእ ትሕዝትኡ ብዝርዝር ተርጒምና ክነቕርበልኩም ኢና። እንድሕር ምንም ዘይተበረዘ ናፃ ሓበሬታ ትደልዩ ኮይንኩም ክሳዕ ዝውዳእ ተኸታተሉና። ንውግእ ሕድሕድ ዝተቃልዐ ናይ ስልጣን ክፍተት ኢራን ተጸበዩ ብፈሪድ ዘካርያ ኣብ ዋሽንግተን ፖስት። ኣብዚ ሰሙን መምሕዳር ትራምፕ ዝኾነ ዋሽንግተን ናይ ስርዓት ለውጢ ምድላው ብዘይ ተገበረሉ ኩናት ሬጂም ቼንጅ ባይ ጃዝ ኢምፕሮቫይዜሽን ዝመስል ስትራቴጂ ክተል ከም ዘሎ ብግልፂ ይረአ ኣሎ። መጀመርያ ፕሬዚደንት ትራምፕ ንህዝቢ ኢራን ተላዒሉ ህዝቢ ኢራን ንመንግስትኩም ገልብጡ ክብል ይፀውዑ።
ስርዓት ብኡንብኡ ከይፈረሰ ምስ ቀረየ ግን እቲ ፃውዒት ናብ ብዘይ ቅድመ ኩናት ኢድካ ምሃብ አንኮንዲሽናል ሳረንደር ቀይርዎ። ሰበስልጣን እዚ ምምሕዳር ድማ እቲ ኣብ ቴህራን ዘሎ ስርዓት ክሳብ ዝወደቕ ወታደራዊ ፀቕጢ ክቕፅሉ ምዃኖም ይዛረቡ ኣለዉ። እቲ ዓብዪ ሕቶ ኣሜሪካውያን ግን እቲ ስርዓት እንተፈሪሱ ብድሕሪኡ እንታይ ክመፅእ ዝብል እዩ። ኢራን ከም በዓል ግብፂ ወይ ቱኒዝያ ኣይኮነትን ብማዕበል ሰባት ስርዓት እትቕይር ኣላ። እታ ሃገር ብርክት ዝበሉ ናይ ፖለቲካ ዓሌትን ሃይማኖትን ምክፍፋላት ዘለዎ ሃገር እያ። እቲ ኣብ ቴሄራን ዘሎ ማእኸላይ መንግስቲ እንተደኣ ፈሪሱ እታ ሃገር ናብ ደማዊ ሕድሕዲ ውግእ ናይ ምእታው ተኽእሎኣ ኣዝዩ ዝለዓለ እዩ። ከምቲ ኣብ ሊብያን ሶርያን ዝተረኣየ እዩ ከጋጥም። ሓደ ዓብዪ ስርዓት ክወድቕ ከሎ ዝፍጠር ናይ ስልጣን ክፍተት ፓወር ቫኪዩም ብጎንፂ ዝተመልአ ሓደገኛ ውድድር እዩ ዘስዕብ። ካብዚ ብተወሳኺ ፕሬዚደንት ትራምፕ ንኩርዳውያን ተዋጋእቲ ደገፍ ክህብየ ክብል ቃል ኣትዩ ኣሎ። እዚ ድማ ነቲ ኩነታት ዝባእሰ መርዛም እዩ ዝገብሮ። እዚ ስጉምቲ እዚ ንኢራን ኣብ ውሽጢ ንምብህታን ዝዓለመ እዩ። እንተኾነ ግን ንሓንቲ ከም ኢራን ዝበለት ዓባይ 80 ሚልዮን ህዝቢ ዘለዎ ሃገር ምብህታን ማለት ንመላእ ማእኸላይ ምብራቕ ዘናውፅ ስደትን ዕግርግርን ምፍጣር ማለት እዩ። ንኣውሮፓ ብስደተኛ ምጥልቕላቕ ማለት እዩ። ይትረፍ 80 ሚልዮን ህዝቢ ኢራን 20 ሚልዮን ህዝቢ ሶርያ ዓለም ይኹን ኣሜሪካ ኣይተሸከመቶን። እስራኤል ነዚ ኩነታት ከም ዓወት ትሪኦ ትህሉ ትኸውን። ንሳ ፀላኢና ካብ ውሽጡ ይበታተን ኣሎ ኢላ ክትሓስብ ትኽእል እያ። እንተኾነ ግን እዚ ረብሓ እምበር ረብሓና ኣይኮነን። ብዓይኒ ረብሓ ኣሜሪካ ክሕሰብ ከሎ ኣብ ኢራን ዝፍጠረ ውግእ ሕድሕድ ዝኾነ ረብሓ የብሉን። ብኣንጻሩ እቲ ህውከት ንዓመታት ዝፀንሕ ደማዊ ግጭት መብዛሕ ጉጅለታት ግብረ ሽበራን ከምኡውን ንዋጋ ነዳዲ ኣብ መላእ ዓለም ዘናውፅ ስግኣትን እዩ ዝፈጥር ይብል። ኣብ መወዳእታ ድማ ፈሪድ ዘካርያስ ሓደ ስርዓት ክወድቕ ጥራይ ምግባር ስትራቴጂ ይኮነን ይብል። ደብድብ እሞ ተስፋ ግበር። ቦምብ ኤንድ ሆፕ ዝብል ኣገባብ ኣብ ኢራን ኣይሰርሕን እዩ። ታሪክ ከም ዘምህረና ኣብቲ ሃገር ዝፍጠር ናይ ስልጣን ክፍተት ካብቲ ሕጂ ዘሎ ስርዓት ንላዕሊ ንዓለም ይኹን ንኣሜሪካ ሓደገኛ ክኸውን ይኽእል እዩ ክብል ይዓጾ። ካብዚ ብተወሳኺ ፕሬዚደንት ትራምፕ ንኩርዳውያን ተዋጋእቲ ደገፍ ክህብየ ክብል ቃል ኣትዩ ኣሎ። እዚ ድማ ነቲ ኩነታት ዝባእሰ መርዛም እዩ ዝገብሮ። እዚ ስጉምቲ እዚ ንኢራን ኣብ ውሽጢ ንምብህታን ዝዓለመ እዩ። እንተኾነ ግን ንሓንቲ ከም ኢራን ዝበለት ዓባይ 80 ሚልዮን ህዝቢ ዘለዎ ሃገር ምብህታን ማለት ንመላእ ማእኸላይ ምብራቕ ዘናውፅ ስደትን ዕግርግርን ምፍጣር ማለት እዩ። ንኣውሮፓ ብስደተኛ ምጥልቕላቕ ማለት እዩ። ይትረፍ 80 ሚልዮን ህዝቢ ኢራን 20 ሚልዮን ህዝቢ ሶርያ ዓለም ይኹን ኣሜሪካ ኣይተሸከመቶን። እስራኤል ነዚ ኩነታት ከም ዓወት ትሪኦ ትህሉ ትኸውን። ንሳ ፀላኢና ካብ ውሽጡ ይበታተን ኣሎ ኢላ ክትሓስብ ትኽእል እያ። እንተኾነ ግን እዚ ረብሓ እምበር ረብሓና ኣይኮነን። ብዓይኒ ረብሓ ኣሜሪካ ክሕሰብ ከሎ ኣብ ኢራን ዝፍጠረ ውግእ ሕድሕድ ዝኾነ ረብሓ የብሉን። ብኣንጻሩ እቲ ህውከት ንዓመታት ዝፀንሕ ደማዊ ግጭት መብዛሕ ጉጅለታት ግብረ ሽበራን ከምኡውን ንዋጋ ነዳዲ ኣብ መላእ ዓለም ዘናውፅ ስግኣትን እዩ ዝፈጥር ይብል። ኣብ መወዳእታ ድማ ፈሪድ ዘካርያስ ሓደ ስርዓት ክወድቕ ጥራይ ምግባር ስትራቴጂ ይኮነን ይብል። ደብድብ እሞ ተስፋ ግበር። ቦምብ ኤንድ ሆፕ ዝብል ኣገባብ ኣብ ኢራን ኣይሰርሕን እዩ። ታሪክ ከም ዘምህረና ኣብቲ ሃገር ዝፍጠር ናይ ስልጣን ክፍተት ካብቲ ሕጂ ዘሎ ስርዓት ንላዕሊ ንዓለም ይኹን ንኣሜሪካ ሓደገኛ ክኸውን ይኽእል እዩ ክብል ይዓጾ።